እቲ ን9 ዓመታት ኣብ ክሳድ ህዝቢ ኤርትራ ኣትዩ ዝጸንሐ፣ ንህዝቢ ኤርትራ ኣእዳዉን ኣእጋሩን ቀፊትካ ንምንብርካኹን፣ ነብሱ ክኢሉ ከይሓድርን ብስነ ኣእምሮኣዊ ኲናትን ምስይጣንን ኣደንቂርካ ኣላሽ ንምባሉ ተበይኑ ዝጸንሐ እገዳ፣ ሎሚ 14 ሕዳር 2018 ተላዒሉ ኣሎ። ብርሃን እዩ ቅድሜና። ኣብ ውሽጥን ወጻእን ዝነብር ህዝቢ ኤርትራ፣ ነዚ ዝሓለፈ 9 ዓመታት ኣብ ክሳዱ ተጻዒኑ ዝጸንሐ ፍጹም ሕጋዊ ይኹን ፖለቲካዊ ባይታን ምኽንያትን ዘይነበሮ እገዳ መኪቱ፣ ኩሉ ዓይነት ጸለመን ጸቕጥን በዲሁ ሰጊርዎ ኣሎ። ንኺድ፣ ንኺድ። ጻዕዳ መገድና። ንኺድ፣ ንኺድ። ጉርበት ምልዓል ናይዚ እገዳ እዚ ምስቲ ኣብ ዞባና ተኸሲቱ ዘሎ ናይ ምሕዝነት ጽቡቕ ሃዋሁን፣ ምዕራፍ ነቲ ንኤርትራ ክሓንቕ ተጻዊዱ ዝነበረ መፈንጠራን፣ ምጅማር ትስፉው ሃዋሁ ንምዕባለ ኣብ ኤርትራን ዞባናን ብምዃኑ ታሪኻዊ ፍጻመ እዩ። እቲ ን20 ዓመታት ዝባኸነ ዕድላት ምዕባለ ናብ ንቡር ክምለስ፣ እቲ ተዓጽዩ ዝጸንሐ ጎደና ሰላም ድማ ክርሖ ብኣድማዕነት ክንዓዪ ክንክእል ኢና። እቲ ብዶባት ተመሳሚሱ ዝተኣጉደ መጋርያታት በብዝተወልዖ ብጽንዓትን መኸተን ህዝቢ ኤርትራን መንግስቱን ሓደ ድሕሪ ሓደ እናፈሸለ፣ ናብ ናይ ሕጊ መጋባእያታት እናቐረበ፣ ሕጋዊ መዓልቦ ክግበረሉን ክዓርፍን በብግዜኡ ተሰሪሑሉ እዩ። እንተኾነ፣ እቲ ጉዳይ ዶብ ከይተፈትሐ ክቕጽልን፣ እቲ ብዶባት ተመኽንዩ ብውሽጢ ውሽጢ ዝልሑኽ ዝነበረ ውዲታት ግና ክዓርፍ ኣይተደልየን። ቅድሚ እዚ ናይ 2009 እገዳ ብወግዒ ምእዋጁ እውን እንተኾነ፣ ኣብ ዘቤታዊ ጉዳያት ኢድ እናኣእተወ፣ ሓንሳብ ብሃይማኖት፣ ሓንሳእ ብወገን፣ ንምድኻምን ንምብትታንን ናይዚ ህዝቢ ዘይተፈተነ ውዲት ኣይነበረን። ሕሉፍ ሓሊፉ፣ ካብቶም ኣብ ወጻኢ ሃገራት ዝነብሩ ኤርትራውያን ንስድራ ቤታቶም ንምሕጋዝ ዓሊሞም ዝልእክዎ ናይ ሓዋላ ገንዘብ ደው ንምባሉን፣ ናብ ኤርትራ ዝኾነ ናይ ወጻኢ ሸርፊ ንኸይኣቱን ብሓይሊ ተሰሪሑሉ እዩ። ካብ ደገ ዝመጽእ ወፍርታት ንኸይተባባዕ ድማ፣ ኣብ ኤርትራ ሰላም የለን፣ ገንዘብኩም ኣይተውፍሩ እናተባህለ ዝተኻየደ ዘመተ እውን ግዜኡ በሊዑ ሓሊፉ ኣሎ። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። ሰብኣዊ ዓቕሚ ናይዛ ሃገር ብምዝቋቑ ድማ፣ ኣብዛ ሃገር ዝዓይን ዘፍርን ዓቕሚ ንኸይህሉ ዝተጻወደ ውዲት ከምቲ ዝተሓሰበሉ ከየስለጠ ወዲኡ ኣሎ። ብርሃን እዩ ቅድሜና። ንኤርትራ ዘይስማ እናጠመቕካ፣ ከም ተናኻሲትን ጻሕታሪት ውግእን ኣምሲሉ ብምቕራብ፣ ምስላ ከደውን ዝሃቀነ ውዲታት እውን ትማሊ እዝንና ዝሰምዓቶ መዛሙር እዩ ነይሩ። እቲ ናይ ትማሊ ድራማታት ክንርስዖን ነቲ ኣብ ቅድሜና ዘሎ ብርሃን እናማዕደና ናብቲ ተኾሊፍና ዝጸንሐ ጎደና ምዕባለ ንኽንምርሽ ደኣ ቅኑዕ ኮይኑ እምበር፣ ኣብ ልዕሌና ዝተገብረ እከያት ደኣ እሞ መዓስ መወዳእታ ነይርዎ? ንኺድ፣ ንኺድ። ጻዕዳ መገድና። ንኺድ፣ ንኺድ። ጉርበት ጽዒና። ንኺድ፣ ንኺድ። ኣብ ድሮቲ ኣብ 2009 ኣብ ልዕሊ ኤርትራ ዝተኣወጀ እገዳ፣ እቲ እገዳ ብሃገራት ኣፍሪቃ ከም ዝነቐለን ብኣፍሪቃውያን ኣሕዋት ከም ዝተጠጀአን ጌርካ ንምቕራቡ ዝተደርሰ ናይ መድረኽ ጸወታታት ሎሚ ክንስሕቀሉ ስለ ዝበቃዕና ንድሕሪት ገዲፍናዮ ኣለና። እቲ መንግስቲ ካበይ መጺኡ ብዕምቆት ኣይተረድእዎን ወይ ከዓ ኣየንበቡናን ማለት እዩ። ወይ ከዓ ዓሽዮም ኣለዉ ጸላእትና ማለት እዩ። ስለዚ እቲ መሪሕነት ናትና ኣብ ነዊሕ ፖለቲካዊ መስርሕ፣ ኣብ ነዊሕ ዝተሓላለኸ ጉዳያት ዝተጠረየ ገዚፍ መሪሕነት ስለ ዘለና፣ ንቑሕ መሪሕነት ስለ ዘለና፣ ክፈሽል ወይ ከዓ ክበታትኽዎ ነቲ ዝምድና ኣይክእሉን እዮም። ስለዚ እቲ እገዳ ብመሰረቱ ክብገስ ከሎ ፍሹል እዩ። እቲ ህዝቢ ዝያዳ ከም ናቱ ጉዳይ ገይሩ እዩ ወሲድዎ። መንግስቲ ክደፍአካስ ኣይትጽበን ኢኻ። ከምዚኣ ህሞት ኣላ፣ ከምዚኣ ክስታይ ኣላ ክበሃል ከሎ፣ ንስኻ እንታይ ክገብር ኣለኒ? ተወዲበስ ነየናይ እየ ከድምዕ ዘለኒ ኢልካ ኢኻ ትብገስ። ህዝቢ ኤርትራ ከምኡ ዓይነት ምንጻል ሕልሚ ደኣ እዩ ሓሊሞምሉ እምበር ክኸውን ኣይክእልን። ምኽንያቱ ህዝቢ ኣብ ጎድኒ መንግስቱን ሃገሩን ኮይኑ ነቲ ነገር ክብድሆ ምዃኑ፣ ሓድነቱ ከትርር ምዃኑ፣ ንዕኡ እውን መልሲ ብዓቕሙ ክህበሉ ምዃኑ፣ ነቲ መንግስቲ ዝገብሮ ጻዕሪ ደገፍ ክህብ ምዃኑ ጥራሕ እዩ እቲ ጎስጓስ ዝካየድ ነይሩ። ስለዚ ናህሪ ናይቲ ህዝቢ ብጣዕሚ ሓያል እዩ ነይሩ። ኣነ ሕጂ ክረኣየኒ ከሎ፣ ብጣዕሚ ዋላ ብውልቂ ክረኽቡና ከለዉ ብቁጥዐ እዮም ዝዛረቡ ነይሮም። ኤርትራስ እንታይ ገይራ? ክንዲ ትምዕብል ዘላ፣ ክንዲ ንቕድሚት ትኸይድ ዘላ፣ ክንዲ ኣብነት ትኸውን ዘላ። ከም ኩለን ኣብ ዓለምና ዘለዋ ሃገራት ነብስና ክንክእል ንዓና ጥራይ ፍቑድ ኣይነበረን። ኣብቲ እዛ ሃገር ተውጽኦም ዝነበረት ናይ ልምዓት መደባት ከይተረፈ፣ እዚ ኣየድልየኩምን እዩ፣ እዚ ግደፍዎ ዝብሉ ኣያታት ክኾኑ ዝፈተኑ ብዙሓት እዮም ነይሮም። ሪሙ ዝሸጠ ኣበይ ተኸቢሩ? ንኺድ፣ ንኺድ። እቲ ዘሕንኽን ዘሕዝንን ግና፣ ነዞም ሰይጡናት ኣጀንዳታት ክግብሩ፣ ሕውነትን ምሕዝነትን ረሲዖም፣ ተልእኾታቶም ከፈጽሙ ላዕልን ታሕትን ዝበሉ ወገናት ምንባሮም እዩ። ኩሉ እከይ ተፈቲኑ እዩ፣ ኩሉ ግን ኣይሰለጠን። ህዝቢ ኤርትራ ዘይከም ካልእ ከይጃጀወን ከይተበተነን ኢዱ ከይሃበን ኣብ ሓደ ጥሙር መሳርዕ ተጠሚሩ፣ ሓደ ህዝቢ ሓደ ልቢ ብምዃን ንኹሉ እከያት ሰጊሩ ኣብዚ ደረጃ እዚ በጺሑ ኣሎ። ዮሃና ዝግብኦ ህዝቢ፣ ህዝቢ ኤርትራ። እቲ ንዓመታት ብሉጻት ደቅናን ኣሕዋትናን ዝኸፈልናሉ ዘበነ ጎበጣ ተወዲኡ ኣሎ። ካብ ዝሓለፍናዮ መሪር ተመክሮ እምበኣር ብዙሕ ተማሂርና ኣለና። መጻኢና ክጽብቕን ንኹሉ ብሕጂ እውን ዝፈታተነና ተጻብኦታት ክንስዕር ብቕዓት ኣጥሪና ምህላውና እናፈለጥና ድማ፣ ነዚ ብቓልስና ኣውሒስናዮ ዘሎና ሰላምን ወርቃዊ ዕድልን ብግቡእ ክንጥቀመሉ ብኣድማዕነት ክንሰርሕ ትኩራት ንኹን። ንኺድ፣ ንኺድ። ጻዕዳ መገድና። ንኺድ።